Hi, Simret. Hi, Benhur. Sorry. Thank you, thank you, Benhur. Welcome for coming to our office again every year, and we're proud of you. And thank you for helping us. And You hope to see me for next year as well? Yes, I hope. I hope. Thank you so much. Thank you. Okay, guys, so appreciate your business. I appreciate that. So 2023, I've already done filed my taxes. And for everyone who wants to file their taxes, come to Amna Tax and Accounting. Address is down below. Thank you for coming. ኣብ ኦፊስ ኣቲና ኣለና already. ከም ዝበልኩም ታክሰይ already ኣስሪሐ ኣለኹ። You see? እቲ ናምበርስ ክርእየኩም፣ ናምበርስ ስናሓልና ግን ታክስ ገበረትለይ ስምረት። ዝኾነ ክትብል ተደልያ ዕድል ክህባ እሞ ናብኣ ከዝክረኩም። ትሪኦ ኣለኹም እዚ። ኦኬ፣ ስምረት ሓፍተይ። ኤሪትራና፣ ኤሪትራና፣ ወላዓባና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዓባና። ክቡራት ተኸታተልቲ መደብ ቤኒ ሚድያ፣ እዚኣ ማጥፋ ከመይ ጸኒሕኩም? ከመይ ኣሎ? ሕጂ ወርሒ 3 2024 ኣለና። ኩላትኩም ተቐማጦ ካናዳ ኸኣ ታክስ ዝስርሓሉ ግዜ ምዃኑ ትፈልጡ ኢኹም። ንምንታይ ታክስ ንሰርሕ ጠፋእኩም ኣይመስለንን፣ ግን ንመዘከርታ ክኾነና፣ ታክስ እንድሕር ደኣ ኣስሪሕካ፣ ዝተፈላለየ ቤኔፊት ትሓትት ከለኻ፣ ዝኾነ መሰላት ትሓትት ከለኻ ኩሉ ቅቡል እዩ። ታክስ ትኸፍል ትኾንካ፣ ኣብ ኩሉ ኦፊሳት ሓቲትካ ዝኾነ ነገር ክትሓትት ከለኻ ትስማዕ ኢኻ፣ ተቐባልነት ኣለካ። ስፖንሰርሺፕ ክትገብር ድዩ፣ ዝኾነ ናይ መንግስቲ ወረቐት ትሓትት ከለኻ ድዩ፣ ቢዝነስ ትከፍት ትኾንካ ድዩ፣ ኣብይ ኣሎ ታክስ ትኸፈልካሉ ይብሉኻ እዮም። ካልኣይ ናትካ ሶሻል ኢንሹራንስ ናምበር እንተ ደኣ ኣትዮሞ ቀጥታ እዮም ዝረኽብዎ፣ ታክስ ትኸፍል ዲኻ ኣይትኸፍልን ዲኻ። ሕጂ ብዝኾነ ይኹን ምኽንያት ታክስ ከይከፈልካ ክትጸንሕ ትኽእል ኢኻ። ማለት ብዙሕ ሽግር ስለ ዘሎ ሳምታይምስ ከይከፈልካ ክትጸንሕ ትኽእል ኢኻ። እዚኣ ናይ ሎም መዓልቲ ቪድዮ ግን ነዞም ታክስ ክትከፍሉ ትኽእሉ ግን ታክስ ዘየስራሕኩም ዘለኹም ሰባት ኣበየናይ ቦታ ኬድኩም ታክስ ክተስርሑ ከም ትኽእሉ፣ ብፍላይ ንተቐማጦ ኤድመንተን ከምኡውን ካልጋሪ ከምኡውን ኣብ ዝተፈላለየ ቦታታት ካናዳ ዘለኹም ኣብ ብዙሕ ኣድራሻ ዘለዎም ኣምና ኣካውንቲንግ ዝበሃል ናይ ሓበሻ ታክስ ትሰርሑ ኣለዉ። እዚ ትሪኦ ኣለኹም፣ ኣነ ኣብዚ ከይደ እየ ዝሰርሕ ማለት እዩ። ኣብዚ ገዛ መፅየ ንዓይ ዘድልየኒ ናይ ታክስ ማለት እዩ። ሕጂ ኣድቫንቴጅ ናይ ታክስ ምስራሕ ብዙሕ እዩ። ኣድቫንቴጅ ኣብ ናይ ሓውኻ ዘለዎ ቢዝነስ ኬድካ ታክስ ምስራሕ ከዓ ዝበለፀ ነገር እዩ። ምክንያቱ ብዙሕ ምስጢር እዩ ዘሎ ኣብ ታክስ ትሰርሕ ከለኻ። ንዓይ ሕጂ ንኣብነት ኣነ ካብ ትጠቕመኒ ምክንያት ማለት እዩ ሓበሻ ስለ ዝኾነት፣ ንዓይ ብናይ ስርሐይ፣ ብናይ ትምህርተይ፣ ብናይ ካልእ ንብረት ድገዝኦ እቲ ወረቐት ኣምፅኤ ከመይ ኢለ ታክስ ዝበዝሐ ገንዘብ ከም ድምለሰኒ ትገብረለይ ኩሉ ግዜ ማለት እዩ። ብኸዚ ምክንያት ከዓ ናብ ሓፍተይ ይኸይድ። ብኸምኡ ሕጂ ሓበሻ ተኾይኑ ካልእ ትረፍ ንስኻ ብኸመይ ትረብሕ መንገዲ ይረኽበልካ። ኣብ ድኹነት ትስራሕ ትኽእል ኢኻ። ብዙሓት ኣለዉ ታክስ ዝሰርሑ። እንተኾነ ግን ኣብ ሓውኻን ሓፍትኻን ክትስራሕ ከለኻ ቤኔፊት ኣለዎ። በርከ ንዓኻ እንታይ የዋፃካ፣ ብኸመይ ክትረብሕ ትኽእል፣ ብየናይ ምኽንያት ንዓኻስ ሞር ገንዘብ ኣብ ጅባኻ ይተርፍ ማለት እዩ ዝሕግዙኻ። ስለዚ ናብ ኣምና ኣካውንቲንግ ወይ ድማ ኣምና፣ let me see። Yes፣ ኣምና ታክስ ኤንድ ኣካውንቲንግ፣ ኣድራሻ ክፅሕፈልኩም እየ። ኣብኣ መፂኹም ታክስ ክትሰርሑ ከዓ ክዕድመኩም እየ ማለት እዩ። እንተ ደኣ ቢዚ ዘይኮነት ኣኸለኹ ንእሽተይ ክትዛረብ ተደልያ ዕድል ክህባ እየ። ዝኾነ ግን ናይ ታክስ ሲዝን ስለ ዝኾነ፣ በጃኹም በጃኹም ታክስ ኣስርሑ። መዓት ቤኔፊት እዩ ዘሎ። ሳን ታክስ ምስራሕ ካብ ክንደይ ኢኻ ትተርፍ? ብፍላይ ናይ ኦፊሳት ወረቐት ከተስርሕ እንተ ደኣ ኣቲኻ ታክስ እንድሕር ዘየስራሕካ፣ my God, there's nothing፣ ዝሰምዓካ ሰብ የለን። ኣንለስ ሪዝነብል ዝኾነ ምኽንያት ሃሊካ፣ ባንክራፕት ዲኻ ኾንካ፣ ዋላ እውን ባንክራፕት ኾንካስ ብዚሮ ስርሕ ብሉኻ። ጥራይ ታክስ ኣስርሕ። መንግስቲ ኣታኻ ክፈልጦ ኣለዎ። ተረዲኩምኒ? ያ። ሕጂ ሎም መዓልቲ ዕለት ዝተኣኸለ ታክስ ከነስርሕ ኢና፣ ሒዘኩም ክኣቱ እየ ማለት እዩ። እንዲያሞ ምሳይ። እዚኣ ኣብ ኤድመንተን ዘላ ቦታ እያ። እዚኣ እታ ኣድራሻ እያ ማለት እዩ። ውሽጢ ኣትየ እውን ከርእየኩም እየ። እዚ እቲ ከባቢ እዩ። እዚ እቲ ከባቢ ማለት እዩ። ክንኣቱ ኢና ውሽጢ። ቅድሚ ውሽጢ ምእታውና ግን ኣኸለኹ እቲ ከባቢ ከርእየኩም ኢለ። ኣድራሻ እዛ ትሪእዋ ዘለኹም እያ። ተገምጢሉ ኣሎ ምሽ? ንህለ። ያ። ዌዘር ከዓ ብጣዕሚ ፅቡቅ ስለ ዘሎ ሕጂ ኣብዚ ዊኬንድታት ኣብ ዋላ ኣብ ሰሙናት ደዊልኩም ኣፖይንትመንት ክትሕዙ ተመራፂ እዩ። እንተዘይኮነ ግን ዋላ ዋክ ኢን እንተ ደኣ ጌርኩም ብዙሕ ላይን ኣይትፅበዩን ኢኹም። ፋስት እዮም፣ ስሉጣት እዮም። ቅልጥፍ ኢላ እያ ትውድኣልኩም። ብጣዕሚ እያ ንፍዕቲ። 100% ኣነ ቴስቲሞኒ ክበኩም፣ መበል ራብዓይ ዓመት እየ ሕጂ ምስኣ ታክስ ዘስርሕ ዘለኹ። ካብ ድመፅእ ሲ ዓመት ዓመት ኣብኣ እየ ታክስ ዘስርሕ። ገና ዜሮ ኢንካም ከለኒ፣ ኣሽንኳይ ሕጂ ኣታዊ ጀሚርካ ዜሮ ኢንካም ከለኒ። ስለዚ ኩላትኩም እዞም ታክስ ትስርሑ ደሊኹም ዘለኹም ክትመፁ ክዕድመኩም እየ። ዳይሞንድ። Hi, Ben-Hur. Sorry. Thank you, thank you, Ben-Hur. Welcome for coming to our office again every year, and we're proud of you. And thank you for helping us. And You hope to see me for next year as well? Yes, I hope. I hope. Thank you so much. Okay, guys. We appreciate your business. I appreciate that. So 2023, I've already done filed my taxes. And for everyone who wants to file their taxes, come to Amna Tax and Accounting. Address is down below. Thank you for coming. ክቡራትን ክቡራንን ተኸታተልቲ፣ ክገርመኩም ታክስ ኣስሪሕና ገንዘብ ንቕበል መሲሉና። መንግስቲ ካናዳ ኣብ ታክስ ወይለከ። መቸም ገለገለ ካብቲ ኣድቫንቴጅ ዝበልኩም ሕጂ ናተይ ማለት እዩ። እቲ ናይ ትምህርቲ ዝመሃረሉን ናይ ኩሉ ረሲታት ዘጥፋእክዎ፣ ከምኡውን ዝኾነ ኤክስፐንስ ዝገበርክዎ ኩሉ ኣኪበ ስለ ዘጽንሖ ኣነ ኣይድርብን እየ ረሲት ኣነ፣ ወይ ስእሊ ይወስድ ነይረ። ስለዚ ኣብ ኢሜይለ ነይሩ ኩሉ ውፅኤ ሂበያ። ደሓን እዩ ምለሰካ እዩ። ብዙሕ ግን ኣይኮነን ዝምለሰካ፣ ዲፐንዲንግ ከከም ናትካ ኣታዊ ማለት እዩ። ሶ እቲ ሜን ኣድቫንቴጅ ግን ምስ ሓበሻ ምስራሕ ምስ ናትካ ብትግርኛ ከዓ ስለ ዝኾነ ኩሉ እቲ ናይ ውሽጥካ ኢኻ ትዛረብ። ስለዚ ናብ ኣምና ታክስ ኤንድ ኣካውንቲንግ ሎሚ ዓመት ክዕድመኩም ይፈቱ ኩላትኩም ተኸታተልቲ መደብ ቤኒ ሚድያ ማለት እዩ። ያ፣ ናይ ሓበሻ ቢዝነስ ሰፖርት ምግባር ንዓና ፅቡቅ እዩ፣ ንካልኦት ከዓ ናትና ኮሚኒቲ እውን የዕቢ እዩ። ነቲ ቢዝነስ ሰብ ይሕግዝ፣ ናትና ኮሚኒቲ ከዓ የዕቢ ማለት እዩ። ብዝኾነ ምሳይ ዝፅናሕኩም ከመስግነኩም ይፈቱ፣ ንኣምና ኣካውንቲንግ ከመስግና ይፈቱ። ኣብ ቀፃሊ ብኻልእ ከምዚ ዓይነት መደብ ክሳብ ንራኸብ ሰሰናዩ። It's tax season, and I come to my favorite person for that, Simret Gebremedhin. Everybody who wants to have their taxes done, there you are. I'll actually see this. This is the business account. ኤሪትራና፣ ኤሪትራና፣ ወላዓና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዓና።